ታሪኽና እንትጅምር ናይ ሓደ ናይ እንግሊዝ ዜግነት ዘለዎ ቢሊ ሞር ዝተባህለ ሰብ እንዳርአየና እዩ። ቢሊ ሞር ንቐጻሊ ዘለዎ ናይ ቦክስ ውድድር ድማ እንዳተዳለወ ይርከብ። በዚ ናይ ቦክስ ክእለቱ ተጠቂሙ ድማ ንገንዘብ ክረክብ ክብል ናብ ታይላንድ ይመጽእ። እንተኾነ ግን ቢሊ ቅድሚ ናብ ሪንግ ምእታው ሓደ መዕወን ሓሽ ይወስድ። እዚ ማለት ድማ ኣብ ከቢድ ፀገም ከም ዘሎ የርእየና። ኣብቲ ውድድር ማእኸል ድማ ቅድሚ ሕጂ ብዝወሰደ መዕወን ሓሽ ምኽንያት ናይ ምንፋስ ስርዓቱ ይበላሾ። ዋላ እኳ ንነዊሕ እዋናት ነዚ ግጥም ተተዳለወ እንተኾነ ግን እዚ መጋጥምቱ ብዘዕረፈሉ ውቅዒት ባዕሉ ይስሕት። እዚ ድማ ናይዚ ውድድር ተዓዋቲ እቲ ካሊእ ሰብኣይ ይኸውን። እንተኾነ ግን ቢሊ ዝግበር ገቢሩ ብምትሳእ ነቲ ግጥም ንምግባር ይውስን። ካብኡ ድማ እዚ ዳኛ ከም ዘይከኣል እንትነግሮ ሕርቃኑ ኣብ ልዕሊ ዳኛ የውፅኦ። ኣብታ ምሽት ድማ ቢሊ ናብ ሓደ ባቡር ይኸይድ እሞ ካብኡ ድማ ሓደ ቆልዓ መዚኡ መዕወን ሓሽ ምስ ሃቦ ገንዘቡ ተቐቢሉ ካብኡ ይኸይድ። ንፅቢሒቱ ድማ ንሱ ኣብ ገዙ ኣብ ዝነበረሉ ሰዓት ናይ ታይላንድ ፖሊሳት ናብ ናቱ ገዛ ይመፁ። ንሶም እንትመፁ ርኡ ድማ ቀልጢፉ ኣብ ገዙ ዝነበሩ መዕወን ሓሽታት ኩሎም ንምብሓሕ ይውስን። እንተኾነ ግን ፖሊሳት በሩ ሰቢሮም ኣብ ዝኣተውሉ ሰዓት ዝንከኣስርዎ ዝኽልክሎም ብዘይምንባሩ ምኽንያት ኣሲሮም ድማ ናብ ቤት ማእሰርቲ ይወስድዎ። ናብ ቤት ማእሰርቲ ዝተወሰደሉ ዋና ምኽንያት ድማ መዕወን ሓሽ ብምጥቃምን ብምዝዋርን ድማ ተጠርጢሩ እዩ። ንፅቢሒቱ ድማ ንቢልን ከምኡ ዝበሉ ሰባትን ኣብ ታይላንድ ሓደ ብሕማቕነቱ ህቡብ ዝኾነ ቤት ማእሰርቲ ናብኡ ይወስድዎም። ናብ ቤት ማእሰርቲ ቅድሚ ምእታዎም ድማ ፈተሻ ይገብሩሎም። ካብኡ ድማ ቢሊ ኣብ ቀጻሊ ናብ ፎቶ ዝሰኣለሉ ቦታ ይኸይድ። ኣብ ጥቕኡ ንዝነበረ ሓደ ፖሊስ ድማ ብሕቡእ መዕወን ሓሽ ሂቦ እሞ ካብኡ ድማ ናብ ነበራ ተኣሰርቲ ዝነብሩሉ ቦታ ንክኣትዉ ድማ ይፍቀደሉ። ካብኡ ድማ እቲ ኦፊሰር ናቦም ወፂኡ ገለጻ ይገብረሎም። እዚ ዝገልጸሎም ዘሎ ድማ ናይዚ ቤት ማእሰርቲ ሕጊ እንትኸውን ኣብዚ ድማ ምትካኽን መዕወን ሓሽ ምጥቃምን ከምኡ ድማ ምውቃጥን ክልኩል ከም ዝኾነ ይነግሮም። ነዚ ዝገበረ ተኣሳሪ ተሃልዩ ድማ ከቢድ ቅፅዓት ከም ዝቐፅዕ ይነግሮም። ጸኒሑ ድማ ቢሊ ከም ካልኦት ተኣሰርቲ ሃይላንድ ሒዙ ማይ ንምርካብ ይዳፋእ። እንተኾነ ግን ኣብ ዝድፍእ ማእኸል እቲ ሓደ ዝደፍኦ ዝነበረ ሰብ ሓሪቑ ይሃርሞ። ካብኡ ድማ ኣብ መንጎ ክልቲኦም ዝተፈጠረ ዕግርግር ንምርግጋዕ ፖሊሳት ናብኦም ይመፁ። ካብኡ ድማ ቢሊ ንብሕቱ ናብ ዝጸንሓሉ ክፍሊ የእትውዎ። ንፅቢሒቱ ድማ ቢሊ ካልኦቱ ስራትን ናብ ዝርከብሉ ገዛ ይወስድዎ። ሕጂ ዝኣተውሉ ገዛ ድማ ዝበዝሑ ንክሳት ዝበዝሖም ዝኣሰርሉ ቦታ እዩ ነይሩ። ብዙሕ ከይጸንሐ ድማ ሓደ ኪንግ ዝተባህለ ሰብኣይ ኣብ ቅድሚኡ ኮፍ ኣቢሉ ክዕልሎ ይጅምር። ካብኡ ድማ ንቢሊ ፑሽኣፕ ንክሰርሕ እንተሓቶ እቶም ካልኦት ድማ እንዳነኻኽኡ የሳቅይዎ። እዚ ኩሉ ቢሊ ዋላ እኳ ተሕረቆ ግን ድማ ዝበልዎ ነገር ክገብር ነይርዎ። ምኽንያቱ ብቁፅሪ ኣዝዮም እዮም ዝበልፅዎ። ካብኡ ድማ እዞም እሱራት ንቢሊ ሲጋራ የምፅእሉ እሞ እዚ ድማ ካብዞም ሓለውቲ ተሓቢኡ እዩ ነይሩ። ሽዑ ድማ እዞም እሱራት ኣብ ዝደቀስሉ ሰዓት ቢሊ ናብ ሽቓቕ ቤት ይኸይድ። እንተኾነ ግን ኣብዚ ሰዓት ኪንግ ምስ ጉጅሉ ብምምፃእ ካርኦም ይተኽልሉ። ካብኡ ድማ ኣብኡ እቶም ክልተ እንተሃርምዎ ስቕን ክብል ይገብርዎ። እዚ ድማ ናይ ቢሊ ኣእምሮ ኣዝዩ ዝነኽአ ነገር ነበረ። ስለዚ ድማ ካብ ሽቓቕ እውን ተመሊሱ ድቃስ ክወስዶ ኣይከኣለን። ንፅቢሒቱ ቢሊ ኣብ ዝሓለፈ ዝተሃረመ እሱር ንባዕላ ኣጥፊኡ እንትርኢ ብዝበለፀ ሕርቃኑ ይመጽእ። ኣብ ሰዓት እንዳሓመመ ስለ ዝነበረ ናብ ፖሊሳት ከይዱ ሕማሙ ዝቕንሰሉ መድሓኒት ይሓቶም። እንደሆነ ግን ክህብዎ ፈቃደኛ ኣይነበሩን። ንሱ ድማ ካልኦት እሱራት እንትወስዱ ከም ዝረኣዩ ይነግሮም። እንተኾነ ግን እዚ ፖሊስ ንሱ ነፃ ከም ዘይኮነን መድሓኒት ዝደሊ እንተኮይኑ ገንዘብ ንክኸፍል ወይ ድማ ሽጋራ ንክቦም ይሓትዎ። እዚ ድማ ቢሊ ናብ ሕርቃን የእትዎ እሞ ኣብ መጨረሻ ድማ ምዞም ፖሊሳት ይበኣስ። ኣብዚ ማእኸል ድማ ነቲ ሓደ ፖሊስ ይነኽሶ። እንተኾነ ግን ካልኦት ፖሊሳት ናብኡ ይመፁ እሞ እንዳሃሮም ይወስድዎ። ካብኡ ድማ ናብ ካሊእ ቤት ማእሰርቲ የእትዎ። ኣብ ሰዓት ድማ ፌሚ ዝተባህለት ሓንቲ ተኣሳሪት ናብኡ ትመጽእ እሞ ቁስሉ ድማ ትሕክመሉ። ንፅቢሒቱ ቢሊ ናብ ካሊእ ባእሲ ንከይኣትው ተባሂሉ እግሩ ኣሲሮም ይፍንዎ። ሕጂ ድማ ኩሎም ሻወር ዝወስድሉ እዋን ስለ ዝነበረ ኪንግ ብሳዕሪ ተሓቢኡ ትክኽ። ካብኡ ብተወሳኺ ንቢሊ እውን ብሕቡእ ይህብዎ እሞ ንሱ ድማ ዝህብዎ ይጥቀም። ንፅቢሒቱ ቢሊ ናብ ፌሚ ብምዃን ንዝሓገዘቶ ኩሉ የመስግና። ወሲኹ እውን ናብዚ ዝመፀ ንምስግና ጥራሕ ከይኾነስ ሲጋራ እውን ንክትቡ እዩ። ንሳ ድማ ቤተሰቡ ምናልባሽ ገንዘብ ዝልእኽሉ ተኮይኖም ተሓቶ። እንተኾነ ግን ንሱ ቤተሰብ ከም ዘይብሉ ይነግራ። ካብኡ ድማ ሕጂ ንክተለቁሖን ኣብ ገንዘብ ዝረኸበሉ እዋን ድማ ከም ዝህባ ይነግራ እሞ ሲጋራ ድማ ይቕበል። ኣብታ መዓልቲ ድማ ኪንግን ኣዕሩኽቱን ሲጋራ ንምርካብ ጠላዕ እንትፃወቱ ይርኢ እሞ ንሱ ድማ ዘለዎ ሲጋራት ሒዙ ንመዕወኒ ሓሽሽ ጠላዕ ክፃወት ይጅምር። ኣብታ ምሽት ድማ ፖሊሳት ንኩሎም እሱራት የትስእዎም እሞ ነዚ ዝገበሩሉ ድማ 3 ተኣሰርቲ ብዘይተፈለጠ መንገዲ ብምሟቶም እዩ ነይሩ።
ካብኡ ድማ ንመርመራ እዞም እሱራት ናብ ደገ ንክወፁ ይግበር። አንደበት ድማ ናይ ፖሊስ ከልቢ ኣብ ከባቢ ቢሊ እንተጫኑ ኣብ ክዳኑ መዕወን ሓሽሽ ይርከብ። ክወስድዎ እንትብሉ ግን ቢሊ እዚ ክዳን ናቱ ከም ዘይኮነ ይዛረብ። ንዑ ንምርጋፅ እንትብል ድማ እቲ ክዳን ተኸዲኑ የርእዮም። እዚ ክዳን ድማ ስለ ዝፀበቦ ይኣምንዎ እሞ በዚ ምክንያት ድማ እቲ ካሊእ ተኣሳሪ ይቕፃዕ። እዚ ሰብ ካብ ናይ ኪንግ ሰባት ማእኸል ሓደ ስለ ዝነበረ ንሱ ብምውሳሩ ድማ ንበዓል ኪንግ ይሓርቁ። ኣብ ዝቐፅል መዓልቲ ቢሊ ንባዕሉ ኣብ ኣዝዩ ተስፋ ዘቑርፅ ኩነታት ይረኽቦ። ምክንያቱ ሕጂ ዝኾነ ዓይነት መዕወን ሓሽሽ ኣብ ኢዱ የለን። ካብኡ ድማ ናብቲ ቅድሚ ሕጂ ሂብዎ ዝነበረ ፖሊስ ድማ ኸይዱ ይደልዮ። እቲ ፖሊስ ድማ ንክሕግዞ ይሰማማዕ። ናብ መሕፀቢ ክፍሊ ክኣትው ምስ ገበሮ ድማ ኣብ ሽጋራ ውሽጢ ተሓቢኡ ዝርከብ መዕወን ይህቦ። ብዘገርም መልክዑ ድማ ሰብ ንከይመፀ እውን ይሕልወሉ። ካብኡ ድማ ቢሊ መዕወን ሓሽሽ እንዳወሰደ ኣብ ዘለሉ ሰዓት ክልተ ተኣሰርቲ ሃንደበት ይሕዝዎ እሞ ንሶም እውን ንክህብዎ ይሓትዎ። እንተዘይሂቦሞ ግን ንኸፅዕዎ ይዳለዉ። ነገራት ድማ ይብእሱ እሞ ንቢሊ ክሃርምዎ ይውስኑ። እንደሆነ ግን ካሊእ ተኣሳሪ ይመፅእ እሞ ኣብ መንጎ ክልቲኦም ዝነበረ ባእሲ የረጋግዑ። ንፅቢሒቱ ቢሊ ናብ ዝእሰረሉ ቦታ ይምለስ። ካብኡ ድማ ነቲ ቅድሚ ሕጂ መዕወኒ ዝሃቦ ፖሊስ ብዓይኑ ክደልዮ ይጅምር። ድሕሪ ሒደ ሰዓት ድማ እቲ ፖሊስ ይመፅእ። እንደሆነ ግን ኣብ ሰዓት ንቢሊ ነዚ መዕወኒ ክህቦ ኣይደለየን። ምክንያቱ ነቲ ቅድሚ ሕጂ ዝሃቦ እውን ኣይኸፈሎን ነይሩ። ኣብ ተስፋ ምቑራፅ ዘሎ ቢሊ ድማ ኣብ መጨረሻ እዚ ፖሊስ ዝደለዮ ነገር ንክገብረሉ ይሓቶ። እዚ ፖሊስ ድማ ኣብ መጨረሻ 2,000 ባእቲ የፀገሙሉ ስለ ዘለዉ ንክሃርመሉ ይሓቶ። ቢሊ ድማ ብዘይ ዝኾነ ነገር ይቕበሎ። ካብኡ ድማ ተሓቢኡ ናብ ክሽነ ምስ ኣተወ ኣብኡ ንዝረኸቦም 2,000 ባእት ብሕማቕ መንገዲ ሃርሞም። ነዚ ምስ ገበረ ድማ እቲ ፖሊስ ንዝኾነ ሰብ ንከይቐትል የጠንቅቖ እሞ ነቲ ዝደለዮ መዕወኒ ድማ ሂቦ። እንተኾነ ግን ቢሊ ብዝገበሮ ነገር ኣብ ናይ ጣዕሳ ስምዒት ስለ ዝነበረ ነቲ መዕወኒ ሓሽ ኣይተቐበሎን። ብናይ ጣዕሳ ስምዒት ኮይኑ ድማ ናብ ሻወር ዝወስድሉ ቦታ ይኸይድ። ኣብኡ ድማ ኮፍ ኢሉ ንብርሑቲ ይበኪ። ምሸት ድማ ቢሊ ኣብ ከቢድ ስምዒት ኮይኑ ንባዕሉ ምጥፋእ ይሓስብ። ካብኡ ድማ ሃንደበት ነዚ እንዳገበረ እንዳሃለወ ሓደ እሱር ይሪኦ እሞ ኢዱ ድማ ብጨርቂ ኣሲሩ ደሙ ንከብል ይገብሮ እሞ ፖሊሳት ድማ ንክመፁ ይገብር። እዚ ድማ ናይ ቢሊ ሂወት የድሕኖ። ኣብ ዝቐፅል ቢሊ ስፖርት ይሰርሕ። እዚ ማለት ንሓሽሽ ዘውፅኦ ዝነበረ ሓይሊ ቆጢቡ ንስፖርት ንምውዓል ይሓስብ። ኣብ መጨረሻ ድማ ኣብ እግሩ ዝተኣሰረሉ ሰንሰለት ይፍታሓሉ። እዚ ድማ ብነፃነት ንክንቀሳቐስ ይገብሮ። ካልኦት እሱራት ድማ ናብ ስፖርት ልምምድ ዝገብርሉ ቦታ ይኸይድ። ንሱ ናብ ዝዋላ እኳ ክኣትው ተደለየ፣ ግን ድማ እዚ መሰልጠኒ ንክኣትው ኣይፈቐደሉን። ነዚ ዝገበረሉ ምክንያት ድማ ምናልባሽ ቢሊ ካብ ዘጥፎም ዝነበሩ ጥፋታት ክኸውን ይኽእል እዩ። ካብኡ ድማ ቢሊ ናብ ፌሚ ብምምፃእ ቅድሚ ሕጂ ንዘለቀ ሕቶ ብዘይምምላሱ ይቕሬታ ይሓታ። እንተኾነ ግን ሕጂ እውን ካሊእ ናይ ሽጋራ ፐብሊክቲ ወይ ሓታ። ነዚ ድማ ዝገብሮ ዘሎ ነቲ ቦክሲ መሰልጠኒ ነዚ ከም ጉንዖት ሂቡ ንከእትዎ ንክፈቕደሉን ምግባር እዩ ነይሩ። ካብኡ ድማ ንባዕሉ ለዊጡ ከም ዘርኢ ካሊእ ኣትወላ። ኣብ መጀመርታ ዋላ እኳ ተዘይደለየት ኣብ መጨረሻ ግን ሽጋራ ኣትህቦ። እዚ ድማ ናብቲ ናይ ቦክሲ ጉጅለ ንክኣትው ዝገበሮ እዩ ነይሩ። ናብቲ ጉጅለ ምስ ተሓወሰ ድማ እዚ መሰልጠኒ ምስ ሓደ ቦክሰኛ ንክበኣስ ይሓቶ። ንነዊሕ እዋን ድማ ካብ ቦክሲ ተኣልዩ ስለ ዝነበረ ኣብ ሰዓት ብቐሊሉ በቲ መጋጠምቲ ይሰዓር። ካብኡ ድማ ኣብ ዝቐፅል መዓልቲ ናይ ቦክሲ ክእለቱ ንምምላስ እንትብል ጠንኪሩ ክስልጥን ይጅምር። ካብኡ ድማ ቢሊ እዞም እሱራት ብሲጋራ ጠላዕ እንትፃወቱ ይሪኦም። ካብኡ ድማ ክልተ ባኮ ሽጋራ ንምርታዕ እንትብል ናብቲ ፀዋታ ይኣቱ። ብዝገርም መልክዑ ድማ ሕጂ ንሱ ይስዕሮም። ካብኡ ድማ ንፅቢሒቱ ናብ ፌሚ ብምዃድ ነቲ ቅድሚ ሕጂ ዘለቀሖቶ ሽጋራ ኣብዚሕ ይመልሰላ። ክልቲኦም ንብሕቶም እንትቆሪ ድማ ኣብ መጨረሻ ድማ ክልቲኦም ሓደ ሓውን ኣቦን ከም ዘለዎ ይዛረብ። ካብኡ ድማ ንሱ ንምንታይ ኣብዚ ከም ተኣሰረት ይሓታ። ንሳ ድማ መጥቃዕቲ ንዝፍፅመላ ዝነበረ ኣቦኣ ቀቲላ ከም ዝተኣሰረት ትነግሮ። እንዳዓለሉ እንዳሃለው ድማ ኣብ መጨረሻ ዕላሎም ናብ ካሊእ ነገር ይቕየር። ንፅቢሒቱ ቢሊ ምስ ካሊእ እሱር ንዝገብሮ ግጥም ንባዕሉ የዳሉ። እዚ ግጥም ድማ ካብ ዝተፀበዮ ሰብ ንላዕሊ ኣዝዩ ሓያል ግጥም ይኸውን። እንተኾነ ግን ኣብ 4ይ ዙር ቢሊ ዘለዎ ክእለት ተጠቂሙ ሓያል ጉሲት ምስ ሃረሞ ንመጋጠምቲ ይዝርሮ። ኣብዚ ቤት ማእሰርቲ ድማ ንፈልማ ግዜ ዝተዓወተሉ ኣብዚ ግዜ እዩ ነይሩ። ነዚ ፀወታ ተዓዚቦም በዚ ክእለቱ ዝተገረሙ ናይዚ ቤት ማእሰርቲ ሓላፊ ዝኾነ ቺፓ ናብኡ የፀውዖ። ካብኡ ድማ ንቢሊ ናብ ካሊእ ተጓሰቲ ዘለውሉ ቤት ማእሰርቲ ንምልኣኽ እውን ይውስን። እዚ ድማ ዝሓሸ ጥቕማ ጥቕሚ ንዑ ዘምፅኣሉ ክኾን እዩ። ካብዚ ብተወሳኺ በዚ ተቐፂሉ ንዕኦም ወኪሉ ክወዳደር ዝኽእል ሰብ ምዃኑ እውን ይነግርዎ። ካብኡ ድማ ፒቻ እቲ ግጥም ንክጅመር 2 ወርሒ ጥራሕ ከም ዝቆርዮ ይነግሮ።
ካብኡ ድማ ቢሊ ኣብ ሓድሽ ክላስ ጽቡቕ ክንክን ይረክብ። ንዝመፁ ውድድራት ድማ ንባዕሉ ከዳሉ ይጅምር። ሓደ መዓልቲ ድማ እዞም እሱራት እንዳዕለሉ እንዳሃለው ናብዚ ዝኣተወሉ ምክንያት ድማ ክዛረብ ይጅምር። ካብዚኦም ሓደ ድማ ኣብዚ 5 ዓመት ከም ዝጸንሐን ኣብ ጭንቀት ከሎ ድማ 3 ፖሊሳት ወጊኡ ተወሳኺ 13 ዓመት ከም ዝተፈረደሉ ይዛረብ። እንተኾነ ግን ናብዚ ናይ ቦክስ ጉጅለ ዝተሓወሰ ናይ ቦክስ ግጥም ኣብ ዝገበረሉ ግዜ ቤተሰቡ ስለ ዝመፁ ንዕኦም ምርኣይ ዕድል ንምርካብ ደልዩ ከም ዝነበረ ይዛረብ። ካብኡ ድማ ቢሊ ከምኦም ኣብ ሕቑቑ ይንቀስ እሞ ኣብኡ ድማ ኣብ ስልጠና ቢሊ ንባዕል ብምምሕያሽ ዓርሰ እምነቱ የምፅኦ። እንተኾነ ግን ሓደ መዓልቲ ቢሊ ንፌሚ ምስ ሓደ እሱር ይሪኣ እሞ እዚ ድማ ልቡ ይሰብሮ። ካብኡ ድማ እዚ ነገር ደጊሙ ናብ ሱስ ንክኣቱ ይገብሮ። ኣብ ስልጠና ግዜ ድማ ሓቢርዎን ዝስልጥን ዝነበረ ቆልዓ ብሓይሊ ሃርሞ። በዚ ምክንያት ድማ ብዘርኣዩ ሕማቕ ፀባይ ምክንያት ናብ ካሊእ ክላስ ንብሕቱ የእትውዎ። እንተኾነ ግን ኣብኡ እውን ምንቅስቓሳቱ ደው ኣይበለን ነይሩ። ድሕሪ ሒደ ሳሙንታት ድማ ናብ ተጓሰቲ ዝተኣሰሩሉ ቦታ ድማ ይኣስርዎ። ኣብዚ ሰዓት ድማ ነቲ ዘምፅኦ ፖሊስ ካብ ዝኸይድ ተፀቢዮም እቲ ፖሊስ ምስ ከደ ንቢሊ ንምህራም ይመፁ። እንተኾነ ግን ቢሊ ብዝተረጋግዐ መንፈስ ይዕልሎም እሞ ካብኡ ድማ ነቲ ቅድሚ ሕጂ ንዝሃረመ ቆልዓ ይቕሬታ ይሓቱ። ይቕሬቱ ምስ ተቐበልዎ ድማ ናይ ቦክስ ውድድር ሓቢርዎም ንክልማመድ ይፈቕድሉ። ወሲኾም እውን ብስልጠና ንዕኡ ንክሕግዝዎ ይጅምሩ። ኣብ መጨረሻ ድማ ቢሊ ምስኦም ጽቡቕ ርክብ ክምስርት ይኽእል። ሓደ ምሸት ድማ ዝተወሰና ደቂ ኣንስትዮ ናብቶም ኣውዳት እሱራት ከይደን ሙዚቃ የቕርባሎም። ኣብ ሰዓት ድማ ፌሚ ኣቓልቦኣ ኩሉ ኣብ ልዕሊ ቢሊ እዩ ነይሩ። ፌሚ ድማ እዚ ኣብ ልዕሊ ቢሊ ስምዒት ከም ዘለዋ የርኢ። ሓደ መዓልቲ ድማ ድሕሪ ስልጠና ቢሊ ነብሱ ኣብ ዝሕፀበሉ ሰዓት ኮንግ ምስ ጉጅሉ ናብኡ ይመጽእ እሞ ስለ ዘለዎ ወልፊ ድማ ንክሓብአሉ ገንዘብ ንክህብዎ ይሓትዎ እሞ ቢሊ ድማ ግዜ ንክህብዎ ይሓቶም። ወሲኹ ድማ ኣብ ቀጻሊ ግጥም ምስ ኣካየደ ከም ዝኸፍሎም ድማ ይነግሮም። እንተኾነ ግን ገጹ ብጨርቂ ሸፊኖም ይሃርምዎ። ካብኡ ድማ እዞም ሰባት ምስ ሰዓረ ገንዘብ ዘይኸፍሎም ተኾይኑ ወጊኦም ብኤችኣይቪ ኤድስ ከም ዘትሕዝዎ ይፈራርሕዎ። ሕማቕ ዕድል ኮይኑ ድማ ቢሊ ኣብ ሰዓት ይሓምም እሞ ንክሕከም ድማ ናብ ሆስፒታል ኣብ ዝኸደሉ ሰዓት ነዚ ዘጋጠሞ ድማ ብዝወሰዶ ምዕቡን ሓሽሽ ከም ዝኾነ ድማ ይንገሮ። ብተወሳኺ እውን ዕረፍቲ ንክገብርን ከቢድ ሓደጋ እንተበፂሕዎ ግን ክመውት ከም ዝኽእል ይንገሮ። እንተኾነ ግን ቢሊ ነዚ ግጥም ንክጋጥም ይውስን። ካብኡ ድማ ናብቲ ካሊእ ቤት ማእሰርቲ ንክዛወር ይግበር። ኣብቲ ናይ ግጥም መዓልቲ ቢሊ ምስ ኣሰልጣኒኡ ክልማመድ ይጅምር። ካብኡ ድማ ናብ ሪንጉ ይኸይድ። እቲ ግጥም ኣብ ዝጀመረሉ ሰዓት ክልቲኦም ተጓሰቲ ነኒባዕሎም ንእሽተይ ይከላኸሉ። ኣብ መጨረሻ ግን ንቢሊ ከቢድ ይሃርሞ። እዚ ድማ ንቢሊ ከቢድ ሕማም ንክስምዖ ይገብር። ካብኡ ብተወሳኺ ድማ ንሱ ኣብ ዝወደቐሉ ሰዓት ንዕኡ ብምህራም ፋውል ይሰርሓሉ። እንተኾነ ግን ቢሊ እዚ ኩሉ ነገር ተፃዊሩ ግጥሙ ይቕፅል። ኣብ መጨረሻ ድማ ብከቢድ ሃሪሙ ንመጋጥምቱ ይስዕሮ። እንተኾነ ግን እዚ ናይ ሓጎስ ግዚኡ ኣዝዩ ሓፂሩ እዩ ነይሩ። ምክንያቱ ቀልጢፉ ካብ ኣፉ ደም ይወፅኦሙ ይወድቕ። ኣብ ቀጻሊ ቢሊ እንትነቅሕ ንባዕሉ ኣብ ሆስፒታል ይረኽቦ። ካብኡ ድማ ካብ ሆስፒታል ኣምሊጡ ንባዕሉ ካብኡ ክርሕቕ ይወስን። እንተኾነ ግን ካብኡ ንእሽተይ ምስ ረሓቐ ስለ ዝወስዶ ዘሎ ስጉምቲ ኣዝዩ ክሓስብ ከም ዘለዎ ብምሕሳብ ደጊሙ ናብ ሆስፒታል ይመለስ። ካብኡ ድማ ቢሊ ናብ ካሊእ ቤት ማእሰርቲ ንክዘዋወር ይግበር። ኣብ ሰዓት ድማ ወላዲ ይሪኦ እሞ ሕጂ ድማ ብወዱ ከም ዝኮርዐ ብዝመስል መልክዑ ፍሽኽ ይብል። 3 ዓመት ኣብ ቤት ማእሰርቲ ምስ ሓለፈ ቢሊ ናብ ዩኬ ማእሰርቲ ይለኣኽ። ካብኡ ድማ ብናይ ታይላንድ መንግስቲ ምሕረት ተገቢሩሉ ኣብ ኦክቶበር 2010 ካብ ቤት ማእሰርቲ ንክፍታሕ ይግበር። ፊልምና ድማ ነዛሪኣ ኣብዚ ትውዳእ። እስካብ ሕጂ ፀኒሕኩም ንስኻትኩም እንዳመስገንኹ ኣነ ብዝክፍለየኩም ሰሰናይ ኩሉ ንዓኹም።